ሰላምታና ተቐበሉ ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ 15 ሓምለ ዝተዳለወ ዜናታት ሒዘልኩም ቀሪበ ዘለኹ ጴጥሮስ መንግስቴ። ብቐንዲ ኣርእስታቱ ክንፍልም። ኣብ ዞባ ዓንሰባ ውሁድ ጥሙር ስድራ ቤታዊ ሕርሻ ዝምስገን ውጽኢት ይርከቦ ኣሎ። ኣብ ዞባ ማእከል ኣብ ምክልኻል ኣንበጣ ዘተኮረ ስልጠና ተዋሂቡ። ሓረስቶትን ጓሶትን ኣወንጀሊ ኣብ ከባቢኦም ዝተሰርሐት ራህያ ካብ ሃልኪ ከም ዘድሓነቶም ገሊጾም። ኤውሮጳዊ ሕብረት ኣብ ልዕሊ ቱርኪ እገዳ ከጽንዕ ከም ዝኽእል ኣሚቱ። ኣብ ሶርያ ንሰራዊት ሩስያን ቱርኪን ዕላማ ዝገበረ ሽበራዊ መጥቃዕቲ ተኻይዱ። ኣብ ከተማ ካይሮ ኣብ መስመር ነዳዲ ብዘጋጠመ ሓደጋ ባርዕ ሰብኣውን ንዋታውን ጉድኣት ወሪዱ። ኣብ ዞባ ዓንሰባ ንኡስ ውሁድ ጥሙር ስድራ ቤታዊ ሕርሻ ዝምስገን ውጽኢት ይርከቦ ከም ዘሎ ኣብ ንኡስ ዞባ ዒላ በርዕድ ዝነጥፉ ሓረስቶት ገሊጾም። ንጸብጻብ ወኪል ኤሪና ተስፋ ሚካኤል ገብረየስ ሳምሶን ሃይለ ከቕርቦ እዩ። ኣብ ምምሕዳር ከባቢ መሓበሽ ንኡስ ዞባ ዒላ በርዕድ ዝነጥፉ ሓረስቶት ተጠቀምቲ ንኡስ ውሁድ ጥሙር ስድራ ቤታዊ ሕርሻ ብምዃኖም ኣብ መነባብሮኦም መሰረታዊ ለውጢ ከም ዘምጽኡ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ተጠቀምቲ ናይቲ መደብ ቅድሚ ምዃኖም ርኡይ ጸገማት ከም ዝነበሮም ብምጥቃስ፣ ኣብዚ እዋን እዚ ግን ስድራ ቤቶም ካብ ምዕንጋል ሓሊፎም ኣታዊታት የኻዕብቱን ቁጠባዊ ኩነታቶም የመሓይሹን ምህላዎም ሓቢሮም። ኣብቲ ቅድም ዝጸናሕናዮን ሕጂ ዝምጻየናዮ ለውጥን ብጣዕሚ ጽቡቕ ኣሎ። ምኽንያቱ እቲ ቅድም ንሕና ኣብዚኣ ክንመጽእ ከለና ዋላ ሓንቲ ኣይነበረናን። ኣብዚ ግን ቅድም ጨቓዊት ወሲድና፣ ደሓር ከኣ ኣሓ መጺአን፣ ድሕሪኡ ንህቢ መጺኣ። ሕጂ እውን ኣብቲ ኣብ ዘራእቲ ከማን መጺኡ። ኣብዚ ገዛና ሕጂ ኣብ ስድራ ቤትና ንሕና ማለት እዩ ብጣዕሚ ጽቡቕ ለውጢ ረኺብና ኣሎ። ሳላ መንግስቲ ዘበገሰና ሎሚ ብኽልተ እግርና ደው ክንብል ክኢልና ኣሎና ዝበሉ እቶም ሓረስቶት፣ ሳላ ውልቃዊ ጻዕሮምን ምክትታል ክኢላታት ሕርሻን ኣብ ዝሓሸ መነባብሮ ከም ዝርከቡ ኣብሪሆም። ምስ ተዋሃብካ ባዕልኻ ትሰርሖ ብልሓት ክህልዎ ኣለዎ። ንኣብነት ንሕና ሕጂ 25 ጨቓዊት ወሲድና፣ ካብአን እተን ዝዓበያ ውሑዳት እየን። ንሕና ግን ኣፋሪናየን፣ ብዓቕምና ኣፋሪና ንጥቕምና ነውዕለን ኣለና ማለት እዩ። ስለዚ ሕጂ ካብቲ ዝተዋሃብካዮስ ባዕልኻ ክጽዒርካ ካብቲ ዝተዋሃብካዮ ንላዕሊ ብልጫ ክትወጽእ ክተምጽእ ኣለካ ማለት እዩ። ኣነ ብወገነይ ዝብል። እቲ ምሃብ ዳይኮነ፣ እቲ ተዋሃብካ ኸኣ ኣብ ናትካ ክእለት ወሲኽካ እንድሕር ኣማዕቢልካዮ ግድን ኢኻ ክትዕወት። በቲያ ሰንዱቕ ክሳዕ ሕጂ እንተትጽበ ነይረ ኣነ ዋላ ሓንቲ ኣይረኸብኩዋን እብል። በቲያ ቆፎ ንቡር ገይረ ግን ኣነ ተዓዊተለን እየ ብጣዕሚ። ሕጂ እውን ጽበየን ኣለኹ ከማ። ኣለዋ ክልቲኤን ጽቡቕ ኣለዋ እተን ሂበይ። ኩልኻ ካብ ስራሕካ እዩ። ስራሕካ ጥራይ ብልሓትካ እዩ ዘድሊ። ብልሓቱ ዝበጽሐ ኣብዚ በጺሕና ኣለና። ካብቲ ዝመጻእናዮ ኣብዚ ክንመጽእ ከለና እቲ ንፉዕ ካባና ሓረስታይ ዝብልሲ ኣፍራዛ ክንድዚኣ ሒዙ መጺኡ። ሕጂ ኣፍራዛና ጌርና፣ ዛባና ጌርና፣ ሓሪስና ንበልዕ ኣለና ማለት በዘን መንግስቲ ዝመጻና። በቲ ናይ ተበግሶ ስራሕ ባዕልና ተበጊስና ነይርና። ግና ክኢላ ዝመርሓካ እንተኾይኑ ትዕወት፣ ኩሉ ግዜ ዕዉት ኢኻ። ስራሕካ ከኣ መንግስቲ ዝሰርሖ ዝፈልጦ ስራሕ እንተኾይኑ ትሰርሕ ኣይትኸስርን ኢኻ። እቶም ዕዉታት ሓረስቶት እቶቶም ካብ ነብሶም ሓሊፉ ንዕዳጋ ምቕራብ በቒዖም እኳ እንተለዉ፣ ብፍላይ ኣብ ጸባ ሕጽረት ናይ ዕዳጋ ከም ዘለዎም ብምሕባር፣ ዝምልከቶ ኣካል ፍታሕ ከናድየሎም ሓቲቶም። ኣጋጣሚ ኣብዚ ተዋህብናየን ኣሓ ብሓንሳብ ገለ ወሊደን ጸባ እንድሕሪ ብሓንሳብ መጺኡ ኣይከይድን እዩ፣ ኣብዚ ዒላ በርዕድ ኣይሸጠልናን እዩ በስ። ማራ ማራ እዩ ሽግርና። ኣብቲ ገዛ እንታይ ክንገብረ ንሕና? 10 ሊትሮሲ ንግሆ ሓሊበ ምሸት ምስ ደገምኩስ ኣነ ገዛ እንታይ ክገብረሞ? ከልብን ገለን ንምራኽ እንተሎ ምራኽ ንሰትዮ እንታይ ክንገብሮ? ንሳ ዝጽግመና ዕዳጋ ዝጽግመና ይመራ። ሓደ ፋብሪካ ወይ ሓደ ናይ መንግስቲ ተቐቢሉ ኣብ ፍሪጅ ገለ ገይሩ ዝሸጦ እንተንረክብ ምተዓወትና ብጣዕሚ። ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ሓላፊ ኣሃዱ ልምዓት ጸባን ስጋን ኣቶ ጸጋዝኣብ እምባየ፣ እቲ ንሓንቲ ስድራ ሓንቲ ላም፣ 25 ጨቓዊት፣ ክልተ ቆፎ ንህቢ ከምኡውን ዘርኢ ኣሕምልትን ፍረታትን ብምሃብ ኣብ 2015 ዝፈለመ ፕሮጀክት፣ እታ ስድራ ብቁጠባን መኣዛዊ መግብን ነብሳ ንኽትክእል ዝዓለመ ምዃኑ ብምጥቃስ፣ ኣጋጢምዎም ዘሎ ናይ ዕዳጋ ጸገም መፍትሒ ንኽረክብ ብቐጻሊ ይስርሓሉ ከም ዘሎ ኣፍሊጡ። ርብዒ ሄክታር መሬት እያ ተድልየካ። ኣብታ ርብዒ ሄክታር መሬት ንኩለን ዓይነት ፓኬጅ ኣእቲኻ ብደረጃ ስድራ ቤት፣ ንኣብነት ሓንቲ ላም 10 ሊትሮ ትሕለብ እንተኮይና፣ እታ ስድራ ቤት 2 ሊትሮ ጸባ ኣብ መዓልቲ ትሕልኽ እንተኮይና፣ እተን 8 ሊትሮ ትሸይጥ ኣላ ማለት እዩ። ስድራ ቤታ ብምግቢ ትሽፍን ኣላ፣ በቲ ትሸጦ ከዓ ተወሳኺ ገንዘብ ትረክብ ኣላ። ካብ መዓር እቶት ኣሎ፣ ካብ እንቋቑሖ እቶት ኣሎ፣ ካብ ኣሕምልቲ እቶት ኣሎ። ስለዚ እታ ስድራ ቤት ብምሉእ ትልወጥ ኣላ ማለት እዩ። ስለዚ ክንደፍኣሉ ኢልና ብሕጂ ንድሕሪት ተመሊስና ካልእ መጨበጢ ዘይብሉ ስራሓት ክንሰርሕ ዘይኮንናስ ኩሉ ስራሕና ናብዚ እንዳጠመርና። ኣብ ዞባ ዓንሰባ ክሳብ ሕጂ ልዕሊ 200 ሓረስቶት ተጠቀምቲ ናይቲ መደብ ኮይኖም ምህላዎም ዝረኸብናዮ ሓበሬታ የነጽር። ክፍሊ ሕርሻን መሬትን ዞባ ማእከል ካብ 2 ሰነ ክሳብ 14 ሓምለ ኣብ ክልተ እብረ ልዕሊ 2500 ሓረስቶትን ኣባላት ህዝባዊ ሰራዊትን ዝተሳተፍዎ ኣብ ምክልኻልን ምጥፋእን ኣንበጣ ዘተኮረ ስልጠና ሂቡ። እቲ ስልጠና ዓይነታትን ኣጠቓቕማን ጸረ ባልዕ መድሃኒት፣ ኣብ እዋን ምንጻግ ክግበር ዘለዎ ጥንቃቐ፣ ከምኡውን ባህርያት ዕስለታት ኣንበጣን ካልኦት ሳገምቲ ባልዓትን ዘጠቓለለ እዩ። ኣወሃሃዲት ናይቲ ስልጠና ወይዘሪት ልዋም ክብሮም ንኤሪና ኣብ ዝሃበቶ ሓበሬታ፣ ኣብ ዞባና ብሓፈሻ ጎረባብትና ሃገራት ድማ ብፍላይ ተርእዮታት ወራር ኣንበጣ ስለ ዘሎ፣ ኣንበጣ ድማ ብባህሪኡ ሳጋሚ ስለ ዝኾነ፣ ነዚ ኣብ ግምት ዘእተወ ቅድመ ምድላዋት ጌርካ ምጽናሕ ኣገዳስን ግድነታውን ከም ዝኾነ ሓቢራ። ሰልጠንቲ ብወገኖም ዝቐሰምዎ ትምህርቲ ብዓቢኡ ነብስኻ እናተኸላኸልካ ዕስለታት ኣንበጣ ንምጥፋእ ኣገዳሲ ስለ ዝኾነ፣ ምስቲ ተዋዲዱ ዘሎ ዕጥቂ ግቡእ ሓበሬታ ኣብ እዋኑ ምስ ዝርከብ ውጽኢታዊ ዕማም ክሰላሰል ከም ዝኽእል ጽኑዕ እምነቶም ገሊጾም። ሓረስቶትን ጓሶትን ኣወንጀሊ ኣብ ከባቢኦም ዝተሰርሐት ራህያ እኹል ማይ ብምህላዋ ኣብ ምቅላል ጸገም ዝስተ ማይ ጥሪት ዓብዪ ኣበርክቶ ትገብር ከም ዘላ፣ እዚ ድማ ካብ ብዙሕ ሃልኪ ከም ዘናገፎም ገሊጾም። እቲ ከባቢ ምንጪ ማይ ብቐረባ ዝርከቦ ስለ ዘይነበረ፣ ጥሪቶም ሒዞም ርሑቕ ክጓዓዙ ይግደዱ ምንባሮም ዝጠቐሱ እቶም ሓረስቶትን ጓሶትን፣ እታ ራህያ ምስ ተሰርሐት ግና ጸገሞም ከም ተቓለለ ኣብሪሆም። ውሕስነት ናይታ ራህያ ንምርግጋጽ ኣብ ማይ ኩዕታት ብህዝባዊ ወፈራታትን ከትርታትን ዛላታትን ክስራሓላ መደብ ከም ዘሎ ክፍለጥ ተኻኢሉ ኣሎ። ራህያ ምምሕዳር ከባቢ ኣወንጀሊ ልዕሊ 5000 ሜትር ኪዩብ ማይ ትሕዝ። ከም ኣካል ናይቲ ጥዕና ኣዴታትን ህጻናትን ንምውሓስ ዝካየድ ውሁድ ጻዕሪ፣ ነፍሰ ጾራት ግቡእ ምክትታል ቅድምን ድሕርን ሕርሲ ከካይዳን ኣብ ትካላት ጥዕና ክሓርሳን ብዕቱብ እዩ ዝስራሓሉ። ኣብዚ መዳይ እዚ ኣብ ንኡስ ዞባ ፎሮ ብዛዕባ ዝተመዝገበ ገስጋስ ወኪል ኤሪና ጀማል መዕተልከ ንዝለኣኾ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ንኡስ ዞባ ፎሮ ቁጽሪ ናይተን ኣብ ትካላት ጥዕና ዝግልገላ ኣዴታት ብ5 ሚእታዊት ከም ዝዓበየ ሓላፊ ትካላት ጥዕና እቲ ንኡስ ዞባ ነርስ መርሃዊ ሓድጉ ገሊጹ። ነርስ መርሃዊ ኣብቲ ንኡስ ዞባ ጥዕና ሕብረተሰብ ብሓፈሻ ናይ ኣዴታትን ህጻናትን ከኣ ብፍላይ ንምውሓስ ክካየድ ብዝጸንሐ ውሁድ ጻዕሪ፣ ሕጽረታት ናውትን ዓቕሚ ሰብን ብዓይነትን ብዝሕን እናወሰኸ ብምምጽኡ፣ ኣብ 2017 ኣስታት 97 ሚእታዊት ዝነበረ ቁጽሪ ጥዑያት ዝውለዱ ዕሸላት፣ ኣብ 2019 ናብ 99.6 ሚእታዊት ክብ ከም ዝበለ ኣረዲኡ። እዚ ኣብዚ ሞት ኣሃዝ እንተሪእናዮ እንዳጎደለ ይኸይድ ኣሎ። እዚ ኸኣ ብተደጋጋሚ ሓደ እቲ ዝምደቡልና ዘለዉ ዓቕሚ ሰባት ርኢናዮም ብብዝሕን ብዓይነትን ፍልይ ዝበሉ ስለ ዝኾኑ፣ እዚ ኸኣ ኣብቲ ምጉዳል ናይ ሞትን ግዜ ሕርሲ ማለት እቶም ቆልዑ ኣብኡ ኸኣ ኣዝዩ ሓጋዚ እዩ ዘሎ ማለት እዩ። ነርስ መርሃዊ ኣስዒቡ፣ ናብ ትካላት ጥዕና ብምምጻእ ክንክን ቅድሚ ሕርሲ ናይ ዝገብራ ነብሰ ጾራት ቁጽሪ እውን ብዘተባብዕ ደረጃ ከም ዝዓበየ ብምጥቃስ፣ ንዝበለጸ ውጽኢት መጸበዪ ነብሰ ጾራት ንምምዕባል ከም ዝስራሕ ገሊጹ። ኣብ ንኡስ ዞባና ክንክን ቅድሚ ሕርሲ ክንብል እንተኾይንና፣ ካብ ግዜ ናብ ግዜ እንዳወሰኸ ይመጽእ ኣሎ። ንሱ ኸኣ ኣብ 2017 እንተሪእናዮ 599 ነይሩ። ኣብ 2018 ከኣ 678 ነይሩ። ኣብ 2019 787 ነይሩ ማለት እዩ። ብሚእታዊት እንተሪእናዮ ኸኣ ናይ 3.1 ዕቤት ገይሩ ኣሎ ማለት እዩ። ኣብ 2017 ክሳብ 2019 ሸፈነ ክታበት እውን ርኡይ ዕቤት ከም ዘመዝገበ ብምሕባር ድማ፣ ራሕቂ ቦታ፣ ጂኦግራፊያዊ ኣቀማምጣን ክሊማን ኣብ ግምት ብምእታው፣ ሰብ ሞያ ጥዕና ክሳብ ርሑቕ ከባቢታት ብምኻድ ስለ ዝኸትቡ፣ እቲ ሸፈነ እናሰፍሐ ይመጽእ ከም ዘሎ ኣብሪሁ። ኩሉ ግዜ ክታበት ሓደ ኣብ ዞባና ካብቲ ኣገዳሲ እዩ። እቲ ኣገዳሲ ዝኾነሉ ኸኣ ሓደ እቲ ጂኦግራፊካዊ ኣቀማምጣ ናይ ዞባና፣ ሙቐትን ቁሪ ወይ ከኣ ምስጋም ዝበዝሖ ላዕልን ታሕትን ዘለዎ ስለ ዝኾነ፣ ንዕኡ ሕጂ ንምኽባብ፣ ንዕኡ ንምሽፋን ብተደጋጋሚ ግዜ ኣውትሪች ንገብር ኢና ኣብቲ በረኻታት። እዚ ኸኣ ነቲ ኣሃዝና ኸኣ ካብ ግዜ ናብ ግዜ እንዳመዓረሮ ወይ ከኣ እንዳመሓየሾ እዩ ዝመጽእ ዘሎ። ኣብ ንኡስ ዞባ ፎሮ ክልተ ማእከላት ጥዕናን ሰለስተ መደበራት ጥዕናን ክህልዋ እንከለዋ፣ ኣብ 15 ምምሕዳራት ከባቢ ድማ 197 ወለንታውያን ወከልቲ ጥዕና ዓዲ ኣለዉ። ኣብ ውሽጢ ሃገርን ወጻእን ዝነብሩ ኣባይቲ ዝውንኑ ዜጋታት ንወገናቶም ሕድገት ክፍሊት ክራይ ከም ዝገበሩ ካብ ኤምባሲታትን ምምሕዳራትን ዝበጽሐና ሓበሬታ ኣፍሊጡ። ንዝተወሃሃደ ዜናዊ ጸብጻብ ገረመስቀል ገረዝግሄር። ብመሰረት እዚ ሓበሬታ፣ ኣብ ዞባ ማእከል ምምሕዳር ንኡስ ዞባ ዕዳጋ ሓሙስ ወረስቲ ስድራ ቤት ነፍስሄር ቀሺ ገረዝግሄር በይን ን27 ተኻረይቲ ነናይ ሓደ ወርሒ፣ ስድራ ቤት ነፍስሄር ተወልደ ተስፋይ ኣብ ጸጸራት ንሽዱሽተ ስድራ ቤታትን ኣርባዕተ ትካላትን፣ ኣብ ገዛ ባንዳ ድማ ንሓንቲ ስድራ ቤት ነናይ ክልተ ወርሒ፣ ተቐማጦ ጀርመን ኣቶ ኢዮብ መስፍን ምስ በዓልቲ ቤቱ ወይዘሮ መርሃዊት ሃብተ ንክልተ ተኻረይቲ ናይ ክልተ ወርሒ፣ ኣቶ ደብረጽዮን ሃብተጽዮን ኣብ ሽማ ንጉስ ንኣርባዕተ ተኻረይቲ ናይ ክልተ ወርሒ፣ ስሞም ክጥቀስ ዘይደለዩ ኣብ ምምሕዳር ከባቢ ማይ ኣፍራስ ንሰለስተ ተኻረይቲ ናይ ክልተ ወርሒ፣ ከምኡ እውን ስሞም ክጥቀስ ዘይደለዩ ነበርቲ እምባጋልያኖ ንሸውዓተ ስድራ ቤታትን ክልተ ትካላትን ነናይ ክልተ ወርሒ ክፍሊት ክራይ ሓዲጎምሎም። ብተመሳሳሊ ኣብ ምምሕዳር ንኡስ ዞባ ማይ ተመናይ ኣቶ ክብሮም ነጋሽ ንሓደ ተኻራዪ ናይ ክልተ ወርሒ፣ ኣብ ምምሕዳር ንኡስ ዞባ ኣባሻውል ኣቶ ኣብርሃ ሓጎስ ንክልተ ተኻረይቲ፣ ወይዘሮ መብራት ገብረመድህን ምስ ኣሕዋታ ድማ ንኣርባዕተ ተኻረይቲ ነናይ ክልተ ወርሒ፣ ኣብ ምምሕዳር ንኡስ ዞባ ቲራበሎ ስማ ክጥቀስ ዘይደለየት ተቐማጢት ፍራንክፈርት ኣብ ስፔስ ንሓንቲ ስድራ ናይ ሰለስተ ወርሒ፣ ኣብ ምምሕዳር ንኡስ ዞባ ገዛ ባንዳ ተቐማጢ ጀርመን ኣቶ ጸሃየ ኣብር ንክልተ ተኻረይቲ ናይ ክልተ ወርሒ፣ ኣብ ምምሕዳር ንኡስ ዞባ ሰረጀቓ ድማ ብስም ስዉእ ህዝቅኤል እስቲፋኖስ በዓልቲ ቤቱ ተጋዳሊት ቅዱሳን ኣርኣያ ኣብ ኣፍደዩ ንኣርባዕተ ተኻረይቲ ናይ ሽዱሽተ ወርሒ ሕድገት ገይሮም። ብዘይካዚ ኣብ ምምሕዳር ንኡስ ዞባ ገጀረት ተቐማጢ ጀርመን ኣቶ ሰረቐ ክፍሎም ንኣርባዕተ ተኻረይቲ ናይ ሓደ ወርሒ፣ ንክልተ ትካል ድማ ናይ ክልተ ወርሒ፣ ኣቶ ጀራልዶ ክሬስራ ኣብ ቤት ምኻ ንሰለስተ ተኻረይቲ ናይ ክልተ ወርሒ፣ ተቐማጢ ሽወደን ኣቶ ዝናቡ ዓንደብርሃን ምስ ኣሕዋቱ ንሸሞንተ ተኻረይቲ ናይ ክልተ ወርሒ፣ ወይዘሮ ሰማይነሽ ገብረትንሳኤ ምስ በዓል ቤታ ኣቶ ተኽለሃይማኖት ተስፋማርያም ንሓደ ትካል ናይ ሰለስተ ወርሒ፣ ተቐማጢ ኣሜሪካ ኣቶ ብርሃነ ተስፋሚካኤል ንሓደ ተኻራዪ ናይ ክልተ ወርሒ፣ ወይዘሮ ሮማ ገብረማርያም ንኣርባዕተ ተኻረይቲ ናይ ሓደ ወርሒ፣ ኣቶ ኣፈወርቂ ኣብርሃም ንሸሞንተ ተኻረይቲ ናይ ሓደ ወርሒ፣ ወይዘሮ ለተኺዳን ተስፋይ ንሓንቲ ተኻራይት ናይ ክልተ ወርሒ፣ ተቐማጦ ኣሜሪካ ኣቶ ኣፈወርቂ ክፍለ ምስ በዓልቲ ቤቱ ወይዘሮ ኣብርሀት ቀሺ ተኽለሃይማኖት ኣብ ቀሓውታ ንክልተ ተኻረይቲ ካብቲ ሓደጋ ኮሮና ቫይረስ ዝተኸስተሉ ወርሒ ጀሚሩ ንክልተ ዓመት ማለት ክሳብ 2022 ካብ ክፍሊት ክራይ ናጻ ኢሎሞም። ኣብ ምምሕዳር ንኡስ ዞባ ጋላ ነፍሒ ድማ ኣብ ሰላዕ ዳዕሮ ወይዘሮ ኣመተ ኣሚነ ንሓሙሽተ ተኻረይቲ ናይ ሓደ ወርሒ፣ ኣቶ ይስሃቅ ንጉሰ ንሓንቲ ተኻራይት ናይ ሰለስተ ወርሒ፣ ኣብ ክትመውሊዕ ኣቶ ገብረትንሳኤ ዘሚካኤል ንክልተ ተኻረይቲ ናይ ክልተ ወርሒ፣ ኣቶ ኣብርሃ ወልደስላሴ ንሓደ ተኻራዪ ናይ ሓሙሽተ ወርሒ፣ ኣቶ ስምኦን ንጉሰ ንክልተ ተኻረይቲ ናይ ሰለስተ ወርሒ፣ ኣቶ ሸምሹ ኣሕመድ ንክልተ ተኻረይቲ ናይ ክልተ ወርሒ፣ ኣብ ኣምባርዛ ስድራ ቤት ኣቶ ዑቕባ ሃብተሚካኤል ንሽዱሽተ ተኻረይቲ ናይ ክልተ ወርሒ፣ ከምኡ እውን ስድራ ቤት ሩፋኤል ወልደስላሴ ንሽዱሽተ ተኻረይቲ ናይ ክልተ ወርሒ ክፍሊት ክራይ ሰሪዞምሎም። ኣብ ምምሕዳር ንኡስ ዞባ ኣኽርያ ተቐማጢ ኣሜሪካ ኣቶ ዘካርያስ ወልደኣብዝጊ ንክልተ ተኻረይቲ ናይ ኣርባዕተ ወርሒ፣ ተቐማጢት ዓዲ እንግሊዝ ወይዘሮ ኑርያ መሓመድ ዓሊ ንሓደ ተኻራዪ፣ ኣቶ ለገሰ ገብረመድህን ንክልተ ተኻረይቲ፣ ስድራ ቤት ነፍስሄር ተኸስተ ገብረትንሳኤ ንክልተ ተኻረይቲ፣ ወይዘሮ ፋጥማ ዑስማን ንክልተ ተኻረይቲ፣ ኣቶ ሃብተሚካኤል ኪዳነ ንክልተ ተኻረይቲ፣ ኣቶ ቴድሮስ ኣስገዶም ንሽዱሽተ ተኻረይቲ፣ ተቐማጢት ሊባኖስ ምሕረት ባህታ ድማ ንሓደ ተኻራዪ ነናይ ክልተ ወርሒ፣ ተቐማጢት ዓጥልያን ወይዘሮ ኣይዳ ኣስመላሽ ንሽዱሽተ ተኻረይቲ ናይ ሰለስተ ወርሒ፣ ከምኡውን ኣቶ ይስሃቅ ሓጎስ ንሸሞንተ ተኻረይቲ፣ ኣቶ ተስፋዝጊ ጸሃየ ንሰለስተ ተኻረይቲ፣ ኣቶ ተኸስተ ዘምራ ንሓደ ተኻራዪ፣ ወይዘሮ ንግስቲ ወልደገርጊስ ድማ ን10 ተኻረይቲ ነናይ ሓደ ወርሒ ክራይ ገዛ ሓዲጎምሎም። ብዘይካዚ ኣብ ምምሕዳር ንኡስ ዞባ ሰምበል ስድራ ቤት ነፍስሄር ፊተውራሪ በራኺ ተስፋማርያም ኣብ ኣባሻውል ን12 ተኻረይቲ፣ ተቐማጢት ኣሜሪካ ስላስ ገብረማርያም ንሓሙሽተ ተኻረይቲ፣ ተቐማጢ ካናዳ ኣቶ ብርሃነ ገብረ ኣብ እንዳ ቦንድ ንኣርባዕተ ተኻረይቲ፣ ተቐማጢት ጀርመን ስድራ ነፍስሄር ሓየሎም ገረዝግሄር ኣብ እንዳ ቦንድ ንኣርባዕተ ተኻረይቲ፣ ተቐማጢ ስዑድ ዓረብ ኣቶ መኮነን ብርሃነ ምስ በዓልቲ ቤቱ ወይዘሮ ፍሮይኒ ጸጋይ ንክልተ ተኻረይቲ፣ ተቐማጢት ጀርመን ነገሰት ኣስገዶም ንክልተ ተኻረይቲ፣ ከምኡ እውን ተቐማጢ ስዊዘርላንድ ኣቶ ወረደ ዳኘው ኣብ እንዳ ቦንድ ንክልተ ተኻረይቲ ነናይ ክልተ ወርሒ፣ ተቐማጢ ስዑድ ዓረብ ኣቶ ኢብራሂም ያሲን ንሰለስተ ተኻረይቲ ናይ ኣርባዕተ ወርሒ፣ ስድራ ቤት ነፍስሄር ሓይለኣብ ተምነዎ ንሰለስተ ተኻረይቲ ናይ 3 ወርሒ፣ ተቐማጦ ኣሜሪካ ኣቶ ሃብተገርጊሽ ሃይለ ምስ በዓልቲ ቤቱ ወይዘሮ ኣልጋነሽ ተኽለ ድማ ኣብ እንዳ ቦንድ ንሓሙሽተ ተኻረይቲ ናይ 3 ወርሒ ክፍሊት ክራይ ገዛ ሰሪዞምሎም። ዝኸበርኩም ተኸታተልቲ፣ ዝስዕብ ዜና ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ኤውሮጳዊ ሕብረት ኣብ ልዕሊ ቱርኪ እገዳ ከጽንዕ ከም ዝኽእል ኣሚቱ። ሚኒስተራት ጉዳያት ወጻኢ እቲ ሕብረት ኣብ ሳልስቲ እዚ ኣብ ከተማ ብራስለስ ኣብ ዘካየድዎ ርክብ፣ ቱርኪ ኣብ ቆጵሮስ ተካይዶ ዘላ ንጥፈታት ዕደና ምስ ዘይተቋርጾ ኣብ ልዕሊኣ እገዳ ንምጽናዕ ተረዳዲኦም። ኣባል እቲ ሕብረት ዝኾነት ግሪኽ፣ እቲ ዕደናዊ ንጥፈታት ኣብ ሉዓላዊ ግዝኣታ ይካየድ ከም ዘሎ ብምኽሳስ፣ ኣብ ልዕሊ ቱርኪ ጸቕጢ ክግበር እያ ክትጽውዕ ጸኒሓ። ይኹን እምበር፣ ዕደና ተካይዶ ዘሎ ክፋል ናይ ማእከላይ ባሕሪ ሉዓላዊ ግዝኣታ ምዃኑ እትገልጽ ቱርኪ፣ ኣብ ልዕሊኣ ንዝውሰድ ስጉምቲ መልሰ ግብሪ ክትህበሉ ምዃና ከተጠንቅቕ ጸኒሓ ኣላ። በዚ ድማ፣ ኣብ መንጎ ኤውሮጳዊ ሕብረትን ቱርክን ዝጸንሐ ዘይምቅዳው መሊሱ ክገድድ ከም ዝኽእል ናይ ቀረባ ተዓዘብቲ ይእምቱ። ቱርኪ ስደተኛታት ሶርያ ናብ ኤውሮጳ ክሰግሩ ዶባታ ድሕሪ ምኽፋታ፣ ምስቲ ሕብረት ዝጸንሓ ዘይምቅዳው ከም ዝዓረገ ኣይርሳዕን። ኣብ ሶርያ ንሰራዊት ሩስያን ቱርክን ዒላማ ዝገበረ ሽበራዊ መጥቃዕቲ ተኻይዱ። በቲ ብ14 ሓምለ ኣብ ዞባ ኢድሊብ ዝተፈጸመ መጥቃዕቲ ቦምብ፣ ቁጽሮም ብልክዕ ዘይተነጸረ ወተሃደራት ክልቲኤን ሃገራት ከም ዝቖሰሉ ሚኒስትሪ ምክልኻል ሩስያ ሓቢሩ። ኣብ ዞባ ኢድሊብ ድሕሪ ዝተበጽሐ ስምምዕ ምቁራጽ ተኹሲ፣ ሩስያን ቱርክን ኣብቲ ዞባ ሓበራዊ ወተሃደራዊ ኮላላታት የካይዳ ምህላወን ይፍለጥ። በዚ ድማ እቲ ሽበራዊ መጥቃዕቲ ነቲ ወተሃደራዊ ምንቅስቓሳት ንምቅዋም ዝዓለመ ክኸውን ከም ዝኽእል ግምታት ኣሎ። ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየለ፣ ዕጡቓት ወገናት ሶርያ ክኾኑ ከም ዝኽእሉ እዩ ዝእመት። እዚ ሓድሽ መጥቃዕቲ ንጸጥታዊ ኩነታት ዞባ ኢድሊብ መሊሱ ኣኽሪርዎ ከም ዘሎ ናይ ቀረባ ተዓዘብቲ ሓቢሮም። ኣብ 2011 ዝተወልዐ ግጭት ሶርያ ግና ሰላማዊ መዓልቦ ክረክብ ኣይከኣለን። ቻይና ኣብ ልዕሊ ኣሜሪካዊ ወተሃደራዊ ኩባንያ ሎክሂድ ማርቲን እገዳ ከተጽንዕ ከም እትኽእል ኣጠንቂቓ። እቲ ስጉምቲ መልሰ ግብሪ ናይቲ ኣሜሪካ ንደሴት ታይዋን ትገብሮ ዘላ መሸጣ ኣጽዋር ምዃኑ ሚኒስትሪ ጉዳያት ወጻኢ ቻይና ብ14 ሓምለ ገሊጹ። ኣቐዲማ ምስ ደሴት ታይዋን ናይ ቢልዮናት ዶላር ስምምዕ መሸጣ ኣጽዋር ዝኸተመት ኣሜሪካ፣ ኣብ ዝሓለፈ ቀረባ መዓልታት እውን ነታ ደሴት ልዕሊ 620 ሚልዮን ዶላር ዝዋግኡ ጸረ ሚሳይል ክሸጠላ ተረዳዲኣ ኣላ። ነቲ ስምምዕ ዝኾነነት ቻይና፣ ነቲ ኣጽዋር ኣብ ልዕሊ ዘፍሪ ኩባንያ ሎክሂድ ማርቲን እገዳ ምጽዳቕ እዋኑ ምዃኑ ኣረዲኣ። ደሴት ታይዋን ኣካል ሉዓላዊ ግዝኣታ ምዃኑ እትገልጽ ቻይና፣ ኣሜሪካ ኣብታ ደሴት እትገብሮ ምትእትታው ምጥሓስ ሉዓላውነታ ምዃኑ እያ ክትሕብር ጸኒሓ። ኣሜሪካ ግና ወተሃደራዊ ዝምድና ምስ ደሴት ታይዋን ንምድንፋዕ ዝጀመረቶ መደብ ብዝለዓለ መልክዑ ከም እትቕጽሎ እያ ትገልጽ። በዚ ድማ ኣብ መንጎ ቻይናን ኣሜሪካን ተፈጢሩ ዘሎ ፖለቲካውን ቁጠባውን ዘይምቅዳው እናኸረረ ይመጽእ ከም ዘሎ ናይ ቀረባ ተዓዘብቲ ይጠቕሱ። ትማሊ 14 ሓምለ ኣብ ጽዑቕ ምንቅስቓስ ዝረኣየሉ ጫፋት ከተማ ካይሮ ግብጺ ኣብ መስመር ነዳዲ ብዘጋጠመ ከቢድ ሓደጋ ባርዕ ሰብኣውን ንዋታውን ጉድኣት ወሪዱ። በቲ ሓደጋ ብውሕዱ 17 ሰባት ከም ዝቖሰሉን ዓሰርተታት መካይን ከም ዝተቓጸላን ማዕከናት ዜና ንመግለጺ ሰብ መዚ ግብጺ ብምጥቃስ ሓቢረን። ላሕኲ ነዳዲ ጠንቂ እቲ ባርዕ ምንባሩ ነቲ ሓበሬታ ብተወሳኺ ኣፍሊጡ። ይኹን እምበር ምኽንያት ናይቲ ላሕኲ ዛጊት ከም ዘይተነጸረን ንምፍላጡ መርመራ ይካየድ ከም ዘሎን ተገሊጹ። ዝኸበርኩም ተኸታተልቲ፣ ዜና ውሽጥን ወጻእን ኣብዚ ተዛዚሙ ኣሎ። ምስ ተረፉ መደባትና ብሩኽ መዓልቲ።